ሃሎ፣ ኣዜብ እየ። ከመይ ቀኒኹም ደቂ ነጋውስ? ሕጂ ከዓኒ ብዛዕባ ኮሮና ደኣ ደይትዛረቢ ደይትገብሪ ስለ ዝበልኩምኒ፣ ንእሽተይ ድመስለኒ፣ ኩሉ ግዜ ከም ኣነ ዝብለኩም፣ ኣነ ዘምፅኦ ኢንፎርሜሽን ንዓይ ድመስለኒ ስለ ዝኾነ፣ ንዋላ ሓደ 100 ካብ 100 ሲ ክእመኖ፣ ከምኡ እዩ ኢልካ ደይምእማን። ምክንያቱ ባዕልና ዝተመኮርናዮ ስጋዕ ዘይኮነ ጥራሕ ከም ኢንፎርሜሽን ኢና ጋዘር ክንገብር ንኽእል፣ ክንእክብ ንኽእል ማለት እዩ። ሕጂ ደቂ ነጋውስ ሒዘልኩም መፅየ ዘለኹ ናይ ኮሮና እንድዩ። ብዙሕ ብዙሕ ነገራት ኣሎ፣ ግን ኤኒወይ፣ ብዛዕባ እዚ ኮሮና ኣነ ብዙሕ ግዜ ተዛሪበ ኣለኹ። እዚ ኮሮና ጥራሕ ዘይኮነሲ እንታይ ይነፍሑ ኣለዉ፣ ኣብ ማይ ዝገብርዎ፣ ኣብ ኤየር ዝገብርዎ ሰብ ኖ፣ ከምኡ ይበሃልን እዩ። ክልተ ሸውዓተ ገለ እዩ ዝበሃል። ሕጂ ግን ሓንቲ ነገር መጀመርታ፣ ኣይስሕቅን እየ። ፅቡቅ ግዜ እዩ። ኦኬ፣ ፅቡቅ ግዜ ዝኾነሉ ምክንያቱ ካብዚ ኣነ ዝዛረበሉ ክትፈልጡ ኢኹም። እዚ ዘለናዮ ፈታኒ ግዜ ዶ? ፈታኒ ግዜ ግን ብቀሊሉ፣ ፅሬት ኣደ ጥዕና ዝበሃል ብቀሊሉ ብፅሬት ክጠፍእ ዝኽእል ነገራት እዩ። ከምኡ ድማ እቲ ዝቀለለ ኣፍካን መሸፈኒ ሲ ካብ ጀዲድ ክስራሕ ዝኽእል እዩ። እዚ ብኢድ ዝተሰርሐ እዩ ኣሎ ከማነይ ኣበቲ ካልእ፣ ግን እዚኣ ሲ ኣብ ኤርትራስ ክትስራሕ ትኽእል እያ። ኣብ ገዛኻ ዝኾነ ሰብ ኣብ ገዛ እዚኣ ስስ ክሰርሓ ይኽእል እዩ። ብጣዕሚ ሎክ ዝገበርኩም መሲኒ፣ ብጣዕሚ እንታይ ዝበሃል እዩ፣ ቀሊል እዩ። ነዚኣ ሓቲምካ ኢድካ ድሕን ብሳሙና ጌርካ ተሓፂብካ ማይ ድሕን ተረኺቡ ማለት እዩ። ዋላ እቲ ናይ ማይ፣ ኣነ ኢለኩም ነይረ ኤር ክቆፃፀርዎ እዮም ከማን ኢለ ነይረ። ብድኾነ ድሕን በዚ ከም ብዙሕ ሰብ እዩ ተዛሪቡ። ኣነ ከማን 2012፣ 13 ማኒ ኣዜብ ዕብዮ ማኒ ድብል ድሕን ጉግል ጌርኩሞ ከምዚ ናተይ ዩትዩብ ኣብኡ ኣሎ። ኣብ ታይትል ብጣዕሚ ንፍዕቲ ይኮንኩም። ብድኾነ ሕጂ ኮሮና ቫይረስ እንታይ እዩ? ኣነ ድመስለኒ ክዛረብ እየ። ኣነ ኣመ ሪሰርቸር፣ ኦኬ፣ እምበር እንታይ ይበሃል ኣይኮንኩን፣ ዶክተር ኣይኮንኩን። ዶክተራት ከማን ኣይፈልጥዎን እዮም። ብዝኾነ ሕጂ ክንከዶ እንዲና ንእሽተይ ንእሽተይ ኣብ መንጎ መንጎ ከእትወልኩም እየ ንዓይ ድመስለኒ። ኦኬ፣ ኮሮና ቫይረስ፣ ኮሮና ቫይረስ ከም ኩሉ ፍጥረታት እንታይ ይበሃል? ትርብሸን ላዛ እንታይ ይበሃል? ከም ኩሉ ቫይረስ ንሕና ከማነይ ደይ ከምኦም ኢና። እሳቶም ግን ህይወት የብሎምን። ኣይ ምዉታት ኣይ ህልዋት እዮም። ኣስተውዕሉ፣ ኣይ ምዉታት ኣይ ህልዋት እዮም። ኮሮና ቫይረስ ዝበሃሉ ኣብ ኩሉ እዮም ዘለዉ። ኦኬ፣ ግን እዞም ሕጂ ዘለዉ ከምዚ ንዓይ ዝመስለኒ ኣብ ላቦራቶሪ ዝተፋረዩ እዮም። 20 ዓመት ዝተሓለፈ ተሸይጦም ከም ወፐን እዩ። ኦኬ፣ ወፐን ከም ሽጉጥ፣ ከም ጥይት፣ ከም ፈንጂ፣ ከም ታንክ እዩ። ኣነ ዝመስለኒ ሳልሳይ ውግእ ዓለም ኣብ ክንዲ ብጥይት፣ ኦኬ፣ ብእንታይ ይበሃል፣ ብቫይረስ ኣብ ኩሉ ዓለም ኮሮና። ኮሮና ክበሃል ከሎ እዚ ሕጂ እኒሄለ፣ ቢዩቲፉል ጓለይ ዝሰለትለይ እዚ ኮሮና እዚኣ ናይ ዓለም እዩ። እቲ ኮሮና ከማነይ ኣብኡ ከሎ እቲ ሼፕ ድበሉና ሓደ ይፈልጥዎን እዮም። ምክንያቱ ኣብ ኤር ስለ ዝኣተወ G5 እንተ ክመፅኦ ስለ ዝኾንኩ ክርድኣኩም እዩ። 5G ዳ 5G መልክዑ ስለ ዝቐየሮ እንታይ ምዃኑ ኣይፈልጥዎን እዮም። ክሰርሕሉ ኣይክእሉን እዮም። ክሰርሕዎ ኣይኮነን እላ ሰብ ዝሓመመ ከመይ ኢሉ ሓሚሙ ንዕኡ ጥራሕ ምርኣይ እዩ ዘሎ። ሕጂ እዚ ሲምቦሊዝም ዝበሃል ነገር ኣሎ። ስትሬት ኣትየ ከመይ ኣለኹም ከይለኩም ደ ደቂ ነጋውስ? ሸር ግበሩ፣ ሳብስክራይብ ግበሩ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚ ከቢብ ንሪኦ ዘለና ናይ ዓለም፣ ዓለም ነጥቢ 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 ኮሮና ድሕን መርዓት ተመርዕያ ዓለም። እዚ ሲምቦሊዝም እዩ። መርዓት ክትምርዖ ኮሮና እያ ኣብ ርእሳ ትገብር። ኦኬ፣ ሽዑ ከይዳ ምስ ሰብኣያ ትሓድር። ያ፣ ኤኒወይ፣ እዚ ሲምቦሊዝም እዩ። ኦኬ፣ ኣነ ንእሽተይ ነጊረኩም እየ ብሲምቦሊዝም ከመይ ከም ዝንበብ እንሄለኩም። ሕጂ ዓለም ኮሮና ቫይረስ ተሸፊና ኣላ። ክቅንጠጥ እዩ ከዓ እዚ ደይቅንጠጥ ነገር ኣይኮነን። ሽዑ ምስ ተቐንጠጠ ኸ እንታይ እዩ ዘሎ? ኣብቲ ኣብ መርዓት ሲ እንታይ እታ መርዓት ሕጂ ክስተሩ ክገብረልኩም እየ ክርዳእኩም ማለት እታ መርዓት ብጓላ ድያ ትጸንሕ ዋላ ጓላ ኣይኮነትን ከምቲ ናይ ቀደም ማለት እዩ። ዋላ ሕጂ ብሕልፊ ጓል ኢልካ ትወስዶም ኣወዳት ኮይኖም ዝጸንሑኻ፣ ወዲ ኢልካ ትወስዶም ጓል ኮይኖም ዝጸንሑኻ፣ ፓፓፓ ብዙሕ ነገር ኣሎ። ምሽ ሕጂ እዚኣ ቬል ምስ ተቐንጠጠ እንታይ ኣሎ ዘለናዮ ሕጂ ግዜ ከምኡ እዩ። እቲ ዝጠዓመ ዝጠዓመ ጣዕመ ጣዕመ ግዜ። ብዝኾነ እቲ ዝደለየ ናይ ሕማቕ ሽዑ ናብ ሕማቕ ይኸይድ፣ እቲ ዝደለየ ናብ ጽቡቕ ናብ ጽቡቕ ይኸይድ። It's spiritual war። ሕጂ ክምለስ፣ I hope satisfied ኮይነ፣ ምክንያቱ ተዛረቢ ተዛረቢ ስለተባሃልኩም ክዛረብ ናይ ግድን እዩ፣ ናይ ግድን እዩ ክዛረብ። ኦኬ፣ ከማን ሓቲትኩምኒ፣ thank you very much። ነቲ ናተይ ኣይድያ ኬፍ ዝህበኩም። ሕጂ እንታይ ከም ዝመስለኒ ክዛረበ። ከም ኣመሉ ብዙሕ መስል ውሕድ እዩ፣ ከውሕደ። ኦኬ፣ ኮሮና ከም ኩሉ ፍጥረታት ኢልና ኢና፣ ኣብ ኩሉ ዝርከብ እዩ። ዲቶል ጌርካ ኣፅሪ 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 ተቢልካ ዝጠፍእ ነገር ህይወት የለን። ፈጣሪት መሬት ዝፈጠሩ ትጠፍእ ነገር የለን፣ ግን ተዳኽሞ። ኦኬ፣ ሕጂ ግን ኣይ ሙታት ኣይ ክስታይ ምዃነ ፈሊጥና ኣለና። ኦኬ፣ ሕጂ እዚኦም ክነብሩ ድሕን ኮይኖም ግን የብሎም ናቶም ኢንፎርሜሽን፣ DNA የብሎም። እዚ DNA ወላ RNA ዝብሎም ባዕላቶም ሲ ኢንፎርሜሽን ማለት እንጂ ኢንፎርሜሽን የብሎምን ገለ ነገር ክኾኑ ክፍጠሩ። ኦኬ፣ ኣለዉ፣ ዶርመን እዮም። ኣብ ምንታይ ክኣትዉ? ኣብ ናይ ሰብ ሴል ክኣትውሎም። ኣብቲ ናይ ሰብ ሴል፣ ናይ ሰብ ሴል ምስ ኣተዉ ግን እቲ ናይ ሰብ DNA ወሲዶም፣ ኦኬ፣ ይነብሩ። ኦኬ፣ ይነብሩ፣ ብዙሕ ክነብሩ ይክእሉን እዮም። ሕጂ እቲ ሴል ዝሞተ እሱ እዩ ረስንን ውፅኣትን ዝገብረልካ። ኦኬ፣ ካብዚኣ ትቐልል መረዳእታ የላን። ኦኬ፣ ንምንታይ ስተዩ ድበሃል? ሰቲኻ ሰቲኻ ሓፂብካ፣ ሰቲና ሰቲና ሓፂብና ከነውፅኦ። እዚኦም እቶም ናህና ሴል እሶም ተጠቂሞም ንግዜኦም ዝጥቀምሉ ክነብሩ ይኽእሉን እዮም። ምክንያቱ እቲ ነፍሲ ድሕን ሕጉስ ኮይኑ፣ ድሕን ፍርሒ ደይብሉ፣ ድሕን ስቃይ ዘይብሉ ኣብ ነፍሲ ክትፀንሕ ኣይክእልን። ምክንያቱ ነፍሲ ድሕን ኣልከላይን ኮይኑ፣ ሃውኤቨር ግን ንሕና ካብቲ ሃይ ቫይብሬሽን ሎው ድሕን ኮይንና ስለ ዘለና፣ በዚ ዘሎ ሽግርን ፍርሕን ኣሲድ ኣብ ነፍስና ስለ ዝፍጥር ክራብሑ ይኽእሉ እዮም። ንሱ እቲ ተዓፀው ተፀቐጡ ተታታታታ ንዑ እዩ። ብድኾነ ሕጂ ተራዳዲእና ኣለና። እዛ ቀዳመይቲ ክስታይ ተዛሪበያ ተረዲኣትኩም ክትኮን። ህይወት ኣይብሎምን፣ ኣብ ናትና ሴል ኣትዮም ይነብሩ፣ ብዙሕ ክፀንሑ ኣይክእሉን እዮም። ድሕን ሰቲኻ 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 ተሓፃፂቦም ይኸዱ። ስጋዕ ዝኸዱ ግን እቶም ናትና ድሞቱ እሳቶም ፋይት ስለ ዝገብሩ እቶም ወተሃደራት ናትና፣ ናይ ነፍስና ኣሲድ ይፍጠር። ንምንታይ ኣሲድ ይፍጠር ከዓኒ? ምክንያቱ እሳቶም ይበዝሑ፣ ፋይት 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 ይገብሩ ምሽ። ኦኬ፣ ድሕን ንሕና ፅቡቅ ደይበላዕና፣ ድሕን ደይተሓጎስና ኣለና፣ ኦኬ፣ ኣብቲ ኣሲድ እቲኣቶም ብዙሕ ክጠፍኡ ኣይኽእሉን እዮም። ድሕን ኣልከላይን ኮይኑ ተሓጒስካ ሓንጎልካ ክሓልፍ እዩ፣ እዚ ክሓልፍ እዩ፣ ክወግሕ እዩ። ኣነ መን ድየ? ኣነ ሙሉእ እንድየ ብምስሊ ፈጣሪ ተሰራሕኩ። ሶሪ፣ ደኺመ ኣለኹ ድምፀይ። ድሕን ኢልና፣ ኦኬ፣ ነፍስና ከዓ ይኣምን ይኣምን ንሓዊ። ኦኬ፣ ምሽ ኣብቲ ኣፍ ደገ ናይ እንዳ ዶክተር ብፅሕ ብድሕን ኢልና ሕዊ ንብል ንጠፍኣና። ንምንታይ መፂና? ኣብ ርእሲ ስለ ዘሎ እዩ። ኩሉ ኣብ ርእሲ እዩ፣ ኩሉ ኣብ ርእሲ እዩ። That's why እቲ ፍርሒ፣ እቲ ጥሜት፣ ንገለገለ ንኣምላኽ ቀረባ ንብዙሕ ዓመታት ክዓፅዎም ኣለዉ። ማይ ደየለ፣ እኽሊ ደየለ፣ ትፈልጡ ኣለኹም ብመን ዛረብ ኣለኹ። እኽሊ ደየለ፣ ማይ ዘየለ ንብዙሕ ዓመታት ከዳኽምዎም ከዳኽምዎም። ምክንያቱ ንብዙሕ ዓመት ተደየዳኺሞም ኣድዳኸሙ ይኾኑ። ገሊኦም ግን ቀልጢፎም ዝዳኸምሎም፣ ምክንያቱ ብዙሕ መቆሽሻት መቆሽሻት መቆሽሽ ድሕን ገዲፍካዮ ሽዑ እቲ ቆልዓ ወይ ከዓ እቲ ህዝቢ ዳርጋ ቆልዑት እንስሳ እዮም ዝርኢና። ብድኾነ ሕጂ ከየብለኩም ከየህውትተኩም ኣታን እዚ፣ ኦኬ፣ እዚ ረስንን ውፅኣትን ንገብረልና ኢለዮ ኣለኹ። እቶም ንሕና ክበኣሱ ከለዉ ማለት እዮም፣ ነቲኦም ከጥፍዎም እቶም ሕማቃት ከምኡ ባዕሎም ክራብሑ ኣይኽእሉን እዮም፣ ባዕሎም ምግቢ ክሰርሑ ኣይክእሉን እዮም። ሕጂ ኣብቲ ሴል ኣትዮም ነቲ ሴል ድሕን ተቐይሮሞ በቃ ካብኡ ንኔው በይኖም ስዋል ሓንቲ ክገብሩ ይክእሉ እዮም። ኣብ ናይ ሰብ ሴል ክኣትዉ ኣለዎም። ኦኬ፣ እዚኦም ከዓ ኩሉ ግዜ ደኣትዉ ናይ መን እዮም? ብኣፍና ብዙሓት ባክቴርያ ኢና ነብል። ነፍስና ፈጣሪ ፅቡቅ ገይሩ ይፈጢሩና። ሃውኤቨር ደኣመነ ደሓነ ድዩ ድብል ምእማን ክንኣምን ክንክእል ኣለና ናብቲ ዝፈጠረትና፣ ናብታ ዝፈጠረትና መሬት ንዓም ክንመስል ክንክእል ኣለና። ብድኾነ ብኣፍና ብዙሓት እዮም ዝኣትዉ። ስለዚ ብዙሕ እንታይ ይበሃል፣ ብዙሕ ከሸግረና የብሉን። ምክንያቱ ቀኒ ከዓኒ ፀኒሑ ኣሎ። ንሕና ሕጂ ኣነሲ ዋላ ነቶም 2019 ዝገብሩ ዝነበሩ ቪድዮታት ረእይዎም እሞ ዋላ ኣነ ከማን ማይ ክሰቲ እብል ነይረ። ምክንያቱ ከይተረድኣናስ ዳርጋ ኣፌክት ኣብ ኤር ስለ ዘሎ ፋሕ ኣቢሎሞ ስለ ዘለዉ ኣብ ኩሉ ግን እቲ ንፋስ ይወስዶ እዩ፣ ይቀያየር ኣሎ። እዚ ማዕበል ገለመለታት ገለመለታት ዝመፅእ ዘሎ እቲ ኣብ መሬት ኬፍ ስለ ዘይሃበ እዚ ዝግበር ዘሎ እዩ። ብድኾነ መብዛሕትና ምናልባት ከይተረዳእና ሓሊፍናዮ ክንከውን ንኽእል ኢና። ግን ንሳቶም ኣጀንዳ ኣለዎም። እቲ ኣጀንዳኦም ከዓ ዲፖፑሌሽን ዝበሃል ኣሎ። ኦኬ፣ ቫክሲኔሽን ከዓ ክሰርሑ ሕጂ ዝፅብዩና ዘለዉ። ዝኾነ ቫክሲኔሽን ዓመት ስለ ዝወስድ ጥራሕ እዮም ንዓመት ዝብሉ ዘለዉ። ዝኾነ ቫክሲኔሽን ዓመት ስለ ዝወስድ ኦልሬዲ ቫክሲኔሽን ኣሎ። ሜርኩሪ ድሕረ ሽዑ ከምዚ ሪሞት ጢጢጢጢጥ ነቲ ፅቕጥ ኣቢሎም ገለ ገብሮ ከይዱ ነቲ ሓንቲ ገለ ቀትላ ፅቕጥ። እዚ ኩሉ ብዕልግና ገለመለ ገለመለ ዘይፈልጦ ሰብ ዝግበር ዘሎ እቲ ስምዒታትና ስለ ዝቆፃፀርዎ ዘለዉ እዩ። ኦልሬዲ ይቆፃፀርዎ እዮም፣ ግን ዝያዳ ደልዮም ኣለዉ። ዝያዳ ምክንያቱ ኣነ ምስ ሓደ ሽኮሪና ድሕን ውዒለ ሽኮር ሽኮር እየ ድሓስብ። ኦኬ፣ ድሕን ተፈልየ ፍርሒ ኣለኹ፣ ግን ጠፋእና ቀተሉና። ኣነ ሕጂ ኣለዋ ድድውለለን ሰባት በቃ ከምዚ ደገስ ላይፍ ደየለ ዋ ከም ሎሚ ከማን ኣስቤዛ ኣይመልአን። ኦኬ፣ መጀመርታ ሸማ ሸማ ኢሉ ሰብ ወዲእዎ ነይሩ። ሕጂ ግን ፍረሽ ፍረሽ ኣሎ። ኦኬ፣ ከድካ ኣብቲ ኤርያኻ ኣሎ ፍረሽ ፍረሽ ሽኮሪናታት ሰብ ከማኒ ሎምዓት ከማን ሕጂ ደገ ውዒለ። ኦኬ፣ ፀሓይ ውዒሉ ኣብ ለንደን ኣብቲ ፓርክ ፌኮ ዝገበራ ቆልዑት ብሽክለታ ምስ ስድራ ቤተ ማ ካብኡ ዝበለፀ እንታይ ኣሎ? ዳሕራይ ከምዚ ተዘይኮን እዚ ኦፖርቹኒቲ እዚ ኣይምሰራ። ሕማቕ ኣለዎ፣ ክፉእ ኣለዎ፣ ሰብ ጠፍእ ኣሎ፣ ክትሪኦ ክትሓዝነሎ ምስኦም ኮንካ ክትበኪ ብዙሕ ነገራት ኣሎ እንዶ። ግን ታብታ ፅርግያ ዘላ እዛ ኣነ ዝረኣኽዋ ማለት እዩ ድብለኩም ዘለኹ። ከመይ ጌራ ከምዚ ትብል ብዙሓት ከምኡ ብሉ፣ ከመይ ጌር ክብሉኒ ግን ከመይ እያ ደላ ኣነ ከምኡ ይርኢ ብድኾነ። ኦኬ፣ ሰብ ኣፍና ዝኣቱ ብዙሕ ኢለ ማርክ። ኦኬ፣ ንኣብነት እዚ ደዚዛት ሓድሽ ደዚዝ ኣይኮነን ክብል ኢለ። ሕጂ ንኣብነት ብ80ታት ኣብ ዓዲ እንግሊዝ ማድካው ደዚዝ ዝበሃል እተን ኣብዑርሲ ሰንከልከል ብላ ተፀሊለን ነይረን። ማድካው ደዚዝ ሰባት ከዓ ኣብ ስጋ እዩ ሕጂ ስጋ ናይ ብዕራይ ድሕን በሊዕካ ሕጂ ከምኡታት ይበሃል ነይሩ። ኩሉ ግዜ እዮም ደምፁ። ብዙሕ ሰብ እዩ ድሓምም፣ ብዙሕ ሰብ እዩ ዝጠፍእ። ኦኬ፣ ማድካው ደዚዝ ዝበሃል ነይሩ። ዳሕራይ ሰልመሊና ድዩ ገለ ዝበሃል ነይሩ። ናይ ሓንቲ ስኒል ስርሓ ከማን ኣጥፊኣ ነይራ። ሓንቲ MP ኣብዚ ዓዲ ናይ እንቃቆሖ በርድ ፍሉ፣ ስዋን ፍሉ፣ HIV ኤድስ፣ ኣቦላ ዝበሃል ኣብ ኣፍሪቃ። ሕጂ እውን ኣፍሪቃ እሞ ኤኒወይ ሚራስ ዝበሃል ከዓኒ ኣብ ሕጂ 2012 ድዩ ሚራስ ዝበሃል ከዓኒ እዚ ካብ ገመል ናብ ሰብ ካብ ሰብ ናብ ሰብ ኣብ ስዑድያ ዝተረኸበ። ኦኬ፣ ሕጂ ድማ ኮሮና ቫይረስ መፂና ኣሎ። ኮሮና ቫይረስ መኒ ኣክቲቬት ዝገብሮ ዘሎ ዘባራብሮ ዘሎ ኣታ ተስእ ገለ ግበር ዝብሎ ዘሎ ከዓኒ 5G፣ 5G። ኦኬ፣ ሕጂ 5G ክገልፆ እየ። እንታይ እዩ 5G? ኮሮና ንዓለም ስታምፕ ስታምፕ ሕጂ ኣብ ናይ ዓለም ስታምፕ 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 ኣብ ኩሉ በፂሕናዮ ኣለና። ረአዩ እቲ ወፐን ኣብ ገዝኦም ኮይኖም ኦኬ፣ ከምዚ ዋን ቱ ዋን ወይ ከዓ ብሴፍ ገለ መለ ዘይኮነ ሕጂ ኣብ ገዝኦም ከለዉ ብሪሞት ንኩሉ ሰብ ከዲኖም ኣለዉ። ኣብኡ ኣእትዮም ኣለዉ። ኣብቲ ኤየር ኣሎ። ሕጂ እቲ ሪሞት በቲ ሪሞት ገይሮም ኣንቀሳቂሶም ኣብ ሰብ ኣትዩ ፕሮብሌም ከም ዝፈጥር። ኣብዚ ናይ ገመል ናብ ስዑድያ ናይ ትንፋስ ሽግራት 800 ኣብዚ ፅሒፈ ኣለኹ፣ ድሓራይ ክመፅእ 850 መይቶም። ናይ ወርልድ ሄልት ኦርጋናይዜሽን ይፈልጡ እዮም፣ ግን ሰሚዕናዮ ዲና ዳ ያ እንታይ ደኣ ኮይኑ መንግስትታት ዘይተዳለዋ ዋላ ፈልጥዎ ነገር ኣሎ እዩ፣ ንሕና ዘይንፈልጦ ንዓና ክፍልጡና እንታይ ተሓቢኡ ደሎ እታ መርዓት ከመይ እያ ብዝኾነ። ኦኬ፣ ኮሮና ንዓለም ስታምፕ ገይሮማ። ኣብ ከለኹም ረእይዎ ከቢብ እዩ ዓለም ስታምፕ ተገይሯ። ከምኡ እዩ ድመስል ኢሎም ከመይ ገይሮም ይፈልጥዎ? ኣይፈልጥዎን እዮም እንዲ ተባሂሉ ምስ ሸጥዎ እቲ ኮሮና እንታይ ከም ድመስል ፈልጦ ወፂኦስ ተቐይሩ ኣሎ ተባሂሉ እንድዩ ተቀይሩ ሚቲቲድ ዋላ ገለ ዝብሎ ተቀይሩ ኣሎ እንዶ ኣይፈልጥዎን እዮም። ሸይ ብከመይ ገይሮም ከምኡ ብሉ? It's a message. Anyway, 5G ኣባሎ። ኦኬ፣ what is 5G? እንታይ 5G 5G ትብለና ኣዜብ ደሎ? ኦኬ፣ 5G ምሽ ኣባሎ ሊቸሎ። ኦኬ፣ ኣባሎ ዌቭ ከምዚ ንኢንተርነት ኮኔክሽን ድህቡና ካብ ሳተላይት፣ ግን ኣብ ታሕቲ ካብ ባሎ ቀልጢፉ ብቁልጡፍ እንታይ ይበሃል ሕጂ ድሕን ፀቒጥካያ ካብቲ ድንጉየካ ወይ ቁርፅርፅ ዝብል ሕጂ ኣብ ኩሉ ቆራረፀ ኣሎ። ማእታን ኣይንደሊን ኢና ምቁፅር፣ 5G ኢና ንደሊ፣ ቅልጡፍ ፋስት እንታይ እዩ ዝበሃል? ዝቀልጠፈ ስፒድ እዩ ዘለዎ። ሕጂ ሰብ ይጥቀመሉ ነይሩ ንብዙሕ ነገራት መቆፃፀሪ፣ ዋላ ትራፊክ፣ ዋላ ሰብ፣ ዋላ ኩሉ እዮም ዝቆፃፀርሉ። ብጣዕሚ ፋስት ኢንፎርሜሽን ደምፃልካ ማለት እዩ። ሕጂ 5G እንታይ ምዃኑ ፈሊጥኩሞ ኣለኹም። ኦኬ፣ እዚ ግሪድ እዩ። ግሪድ ከዓ ንሕና ኣብ ግሪድ ኢና ንነብር። ኤኒወይ፣ ኦኬ፣ ግሪድ፣ ከምቲ ኣብ ዓድና ዝብሎ ከምዚ መሸፈኒ፣ ከምዚ ሰኪዒት ዓይነት፣ ከም ሰኪዒት ብኤሌክትሮኒክ ሰኪዒት ኢና ንነብር። እቲ ሰኪዒት ድሕን ፈሪሱ፣ እቲ ኣነ ንስኻ ንሪኦ ከምቲ ንሪኦ ኣይኮነን፣ ፍልይ ይብል እዩ። ኦኬ፣ ብዝኾነ እሱ ድሓነይ፣ እሱ እቲ 5G ባሎ እዩ። ኣብቲ ባሎ ዌቭ ከምዚ ናይ ኢንተርኔት ኮኔክሽን ዝቐልጠፈ ኣሎ። ሕጂ እሱ ከዓኒ ብጣዕሚ ሓያል እዩ። በዚ ውሽጥና ሓልፍ፣ በዚ እዚ ኩሉ ካንሰር፣ እዚ ኩሉ ሕማማት፣ እዚ ኩሉ ሰብ ደይ ናይ ምውላድ፣ እዚ ኩሉ ናይ ጽላለ፣ እዚ ኸድካ ንሰብ ምቕታል፣ እዚ ኸድካ ምግሳስ ብሓይሊ ድዩ ምዕማፅ ድዩ ዝበሃል፣ እሱታት ኩሉ፣ ካብ ኖርማል ሄድ፣ ካብ ስርዓት ዘለዎ ርእሲ ይኾነን። ካብቲ እንታይ ይበሃል ዝመፅእ ሕማም ግደፍዎ። ሕጂ ኣብ በዓል ኮርያ እቲ ማይክሮዌቭ ካብ ገዝኦም ክድምስስዎ እዮም። ምኽንያቱ፣ ከምቲ ዝበሃል ኣነ ኣብቲ እንደገና ክመፅአ ክደጋገመኩም ይኸውን፣ ግን ኖሌጅ እዩ። ኦኬ፣ እምበር ይብሉ ካብ ሆሮሽማ ዝኸዓወትሎም ሲ እቲ ናይ እቲ 5G፣ እዚ 5G እሱ ይኸፍእ ይብሉ ኣለዉ። ሕጂ፣ ድሕን ኣብ ኒውሳት ርኢኹም፣ ኣብ ኒውስ ኣይመፅን እዩ፣ ግን ከምዚ ናይ ዩቲዩብ ነገር ዝመፅእ ኣሎ፣ የፍርስዎ ኣለዉ። ምኽንያቱ ንሱ ስለ ዝቐትል፣ ምኽንያቱ ሓንቲ ገረብ በቲ ሓንቲ ትነቅፅ፣ በቲ ሓንቲ ከዓኒ ትልስልስ ጥቓት ኣባሎ ዘላ ትነቅፅ። ንዓና ከዓ ከምኡ የንቅፀና ኣሎ። ኦኬ፣ ብጣዕሚ ሓደገኛ እዩ። ዋላ ንቆልዑት ይድረባብሾም እንታይ ይበሃሎም። ኤኒወይ፣ ኣነ ኣብ ኤርትራ መዓስ እዩ ከይደ ከለኹ፣ እሱ ሓደ ዓመት ንባፅዕ ከድና፣ ማኪና ምሽ ተኻሪኻ ትኸይድ። ኣነ ንኤርትራ ምኻድ ብዙሕ ቤነፊት ረኺበሉ እየ። ኤኒወይ፣ ሕጂ ምስ ከድና ክልተ ገረብ ቀላሚጦስ ሲ፣ እቲ ሓንቲ ሕራር፣ እቲ ሓንቲ ብቋል። ኣብ ሓደ መሬት እዩ እኮ ተቢሉ ዘሎ። ኣነ ብጣዕሚ ገሪሙኒ። ኤኒወይ፣ ቅድሚ ሕጂ ተዛሪበ ኣለኹ። ሕጂ እቲ እንታይ ይበሃል፣ እንታይ ኣሎ ኣብ ዓድና፣ እንታይ ኢምፖርት ንገብር ኣለና፣ እንታይ እዩ ድካየድ ዘሎ ኣብ መሬትና ክንፈልጥ ክንክእል ኣለና። ክንነብር እንተ ደኣ ኮይንና፣ ሰብ ክነብር እዩ ብዚ። ናትካ ዓይነት ሰብ ክነብር ግን ደስ ይብለካ እዩ። ብድኾነ ሕጂ እንታይ ምዃኑ እዚ 5G ፈሊጥና ኢና። 5G ዝለዓለ ዝቐትል ዝለዓለ መራኸቢ፣ እዚ ሕጂ ክብሎ ዝፀናሕ መራኸቢ ግን፣ ጠባይ ዘርቅቕ ፀቕጢ፣ ቆፅሊ ድዩ ዋላ ሰብ ድሕር ጠባይ ከማኒ፣ ከምኡ ዓይነት ጠባያት ኣለዎ። ካብ ኣብ ሂሮሺማ፣ ኦኬ፣ ዝተደርበየ ብ1945 ይገድድ ይብልዎ። እቲ ግሪድ ሲ፣ ኦኬ፣ ፋስት ኢንፎርሜሽን ይህብ እዩ። ግን ሳተላይት ኣለና፣ እንታይ ኢና ንሕና ብኡ እኳ ይኣኽለና እዩ። ሰብ ክነቅሕ ክኽእል ኣለዎ። ኦኬ፣ ክነቅሕ ክኽእል ኣሎ። ሕጂ እዛ ፎስ ደምፅዋ እቲ ሰብ ዲስኮኔክት ኮይኑ ኣሎ። ብዙሕ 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 ነገራት ኣሎ። ኤኒዌይ፣ ከይወስደኩም። ሕጂ ኣብ ስዑዲ ሚራ ዝበሃል 2012 መፅዩ፣ ከዚ ሕጂ ዝበልክዎ እዩ። 850 መይቶም ብምሽግር ናይ ምትንፋስ በቲ ወርልድ ሄልት ኦርጋናይዜሽን ፈሊጦሞ ነይሮም። እዚ ሕጂ፣ ድሕን፣ ስርዓት ዘለዎ፣ ሓንጎል ዘለዎ፣ ሕልና ዘለዎ ሓላፊ ኣሎ። ህዝቢ እዩ ዘንቅሕ። ህዝቢ፣ ኦኬ፣ እቶም ናይ ጥዕና፣ እቲ መንግስቲ ሽዑኡ፣ እቶም ናይ ጥዕና ኣኪቦም ደምፅሉ፣ እቲ መንግስቲ ከምዛ እሱ ባዕሉ ሪሰርች ዝገበራ ሃተፍተፍ ይብል። እቲ ሰብ ከኣ ንዕኡ ስለ ሂብካዮ ዘለኻ ኮንትራት፣ ኮንትራት ኣይሃብኩምን እንዳበለና እምበር፣ ወይ ከዓ ክገድፎ ክኽእል ኣለዎ፣ ካልእ ሰብ ክሕዞ ክኽእል ኣለዎ። ምኽንያቱ፣ እዚ ናይ ህይወት ናይ ምንባር እዩ። ብዙሕ ነገር ብቐሊል ነገራት ክሕከም ዝኽእል ደየለ ነገር ብዙሕ ነገራት ክጥቀሙሉ ይኽእሉ እዮም። ያ፣ ብድኾነ። ኦኬ፣ እዚኦም፣ ጠፊኦም ማለት እዩ። ኦኬ፣ እዞም፣ ናብ ስዑዲ ግን፣ መን ክትንክፎም? ብዝኾነ፣ ብሰብ ተሰርሐ ባዮሎጂካል ወፐን፣ ባዮሎጂካል ወፐን እዚ ክብለኩም ፅናሕ፣ ብሰብ ተሰርሐ ባዮሎጂካል ወፐን ኣብ ክንዲ ጥይት እዚ ማለት እዩ። ግን፣ እዞም ሕጂ ሓለፍቲ ምሽ ሓሚሞም ምበሃል ኣሎ፣ ኣነ ኣይመስለንን። ምኽንያቱ እንተተሓሙ ልዕሊ 70 ኮይኖም እንተኮይኖም ዘይሞቱ። ያ፣ ድሓመማ ንፈልጠና ኣለና፣ ግን ድሓወያ ስለዚ እንታይ ከም ዝገብር ከማን ዳርጋ ፅኒዕና ኣለና። ብዝኾነ ኦኬ፣ ጀርም ወርፌር እዮም ዝብልዎ። መስል ዶ ሳልሳይ ውግእ ዓለም? ኦኬ፣ ያ ያ፣ let's wake up፣ ንበራበር። ኦኬ፣ እንታይ ይኸውን ኣሎ ክንፈልጥ ክንክእል ኣለና። ያ፣ ንሕና እንታይ ክንገብር ንሕና ከማን ክንፈልጥ ክንክእል ኣለና። ብዙሕ ነገር ክንገብር ንኽእል ኢና። ኦኬ፣ ኢራን ዝለዓለ ተወቂዓ፣ ብዙሓት እዮም ጠፊኦም። ንዓኹም ኣነ ክብለኩም ደንግር የብለን። እሳቶም ክጠፍኡ ከለዉ ደኣኒ እንታይ ደኣ ኮይኑ ናብ ካልእ ዘይተላብዐ ደኣ? ኦኬ፣ ኣብ ሓደ ኤርያ ጥራሕ ኮይኖም፣ ኣብቲ ጀሽ ጥራሕ ኮይና ከመይ ዳላ እዚኣ ብማዕረ ዶ ሰብ ኮንትሮል ገይርዋ ኾን? I don't know። ንዓኹም ሆምወርክ ገዲፈልኩም ኣለኹ። ኦኬ፣ ኣብ ዓለም ውሱናት ጀርምስ፣ ኦኬ፣ ኣብ ዓለም ውሱናት ጀርምስ ይስደዱ እዮም። ከም ቦምቦ፣ ከም ሆሮሽማ፣ ከምኡታት፣ ኦኬ፣ ይስደዱ እዮም። ካብ 1960፣ ካብ 1960፣ ኦኬ፣ ኣብ UK ፖይዝናት፣ ኣነ ኩሉ ግዜ ይብል ይነዝሑ ኣለዉ። ሕጂ ግን ሓቲቶሞም እዮም ከማን ዳሕራይ እቶም መንግስቲ ምስ ሓተቶም እቶም ህዝቢ ኢሎሞም እዮም። እቲ ፀሓይ ነቶም ሕብሮም ብርህ ዝበለ ሓደገኛ ስለ ዝኾነስ ክንክሽፉን ኣለና ገለ መለ በብዓይነቱ ምክንያታት እዮም ደብሉሎም። ኤኒዌይ፣ እዚ ሕጂ እዚ ጆርጅ ጋለዋይ ዝበሃል ከምኡ ተዛሪቡ፣ ዴቭ ኣይክ ካብ 80ታት ምስ ተዛረበ እዩ። ረፈረንስ ረፈረንስ ትብሉኒ። ኣብዚ ሓደ ክመፅእ ሕጂ ኣብዚ ተረዲእና ክኸውን፣ እዚ ተረዲእና ክኸውን፣ እዚ ባክቴርያ ዝበሃል ዘሎ፣ ኦኬ፣ ኣይ ቲንክ ድሕሪኡ ክስታይ ካልእ ነገር ኣለዎ እምበር፣ ገለገለ ሰብ ይወፅእ ኣሎ። ሰብ ወፂና ኢና ሃቀኒና ድሕን ቻይና ብክልተ ቀነ፣ 10 ዴይስ፣ ብ10 መዓልቲ ሆስፒታል ሰሪሖም ኣፅሪ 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 ደብልዎ ድሕን ኮይኖም፣ ኦኬ፣ እንተኮይኖም እዮም ደኣኒ ኣሜሪካ ከምኡ ደይገበሩ፣ እንተኮይኖም እዮም ካልኦት ዓድታት ከምኡ ደይገበሩ? ኦኬ፣ ሽሞም ፕሮቴክት ክገብሩ ድዮም? ቻይና፣ እቶም ህዝቢ ቻይናዊ ኣሜሪካ፣ እቲ ህዝቢ ካብትን ካብትን ዝተጠራቐመ እዩ። ኣብዚ ነስተውዕል። ሕጂ ዓይነት ዓድታት እየን ክጠፍኣ? ምክንያቱ ዲፖፑሌሽን ዝበሃል ነገር ኣሎ። ኦኬ፣ ዲፖፑሌት ክገብሩ እዮም፣ ሰብ ከጥፉ እዮም። መዲቦም እዮም፣ በዓል ቢል ጌት መዲቦም እዮም። ቫክሲኔሽን ክንሰርሕ ኢና፣ ምክንያቱ ክንዲ ሰብ ከጠፊ ኢሎም ፕሪዲክት ገይሮም እዮም። ምክንያቱ ዝሰርሕዎ ፋሕ ስለ ዘብልዎ መዓስ ኦን ኦፍ ከም ዝገብርዎ ከዓ ይፈልጡ እዮም። ኦኬ፣ 2020 ብዙሕ ነገራት፣ እታ መሬት፣ እቲ ዘመን ኣብኣና ኣሎ። ኣነ ባባ ሓደ ግዜ ሲ ነግረኒ ነይሩ፣ ዘበን ልቋ ሰራሒትካ ምልቃስ ገለ መለ ገለ መለ ነግረኒ ነይሩ። ሕጂ ፅሒፈ ኣለኹ ገለ። ኤኒዌይ፣ ከምኡ ዘመን ኣሎ። እሳቶም ፈልጥዎም እዮም። ከምቶም ኣቦታትና ዝፈልጥዎ ነበሩ፣ ብሓጎታትና ዝፈልጥዎ ዝነበሩ ይፈልጥዎ እዮም። ሕጂ እቲ ሰብ ሽፍት ክገብር እዩ። ከም እቲ ናይ ስጋ ናይ ገለ ክተርፍ እንድዩ። ኣብ ፅቡቅ ግዜ ለውጢ ስለ ዝኾነ ኣብ ናይ ማይ ናይ ኣኳሪስ ታይም ስለ ንኸይድ ዘለና ይፈልጡ እዮም እሳቶም። ሕጂ ብዙሕ ሰብ ኣብኡ ክኸይድ ኣይደልን እዮም ዘለዉ። ምክንያቱ እቲ ዝበዝሐ ሰብ ኣብኡ ድሕን ከይዱ እሳቶም ካብ ስራሕ ክወፁ እዮም። እንደገና ካልእ ኣይድያ። ኦኬ፣ ብዙሕ ብዙሕ ነገራት ምክንያታት ኣሎ። ዋን ወርልድ ኦርደር ይደልዩ፣ ነዚ ሰብ ብሓደ ካብ ገዝኦም ብሪሞት ክቋፃፀርዎ፣ ፍርቂ ሰብ ፍርቂ ማሽን ክገብርዎ ደልዩ ኣለዉ። ወጊኦም ከም ዝቋፃፀሩኻ ትርእዩ ኣለኹም። ኣብ ስእልታት ድሕን ርኢኹም ሰባት እዞም ፌመሳት ፌመሳት ዝበሃሉ ፍርቂ ነብሶም ማሽን ፍርቂ ነብሶም ሰብ ኮይኖም እንታይ ማለት እዩ? እዚ ሲምቦሊዝም ነቶም ቆልዑት it's okay, it's good, it's good። ብፌመስ ፒፕላት እዮም ከማነ። ሕጂ እታ ተፈነ ከማነ ከምኡ ተሳኢላ ወፀ ነይራ። ሕጂ ንዓና ሒዛትና ንደቅና ሒዛተና ኣላ ማለት እዩ፣ ሒዛቶም ኣላ ማለት እዩ። ነቶም ተፃወቲ ኩዕሶ ዝፈትዉ ከዓኒ መን እዩ ዝበሃል ሓደ ሽኮሪና ወዲ ነይሩ፣ ረሲዐ ሕጂ ካብኡ እንድየ ርሒቐ፣ ዴቪድ ዝበሃል ነይሩ ከማን ንፉዕ ተፃዋታይ ከዓ። ከምኡ ኣክተርስ ኣለዎ ከምኡ ድኾኑ። ግን ክንፈልጥ ክንክእል ኣለና። ንሕና ክንሕውሶ ንደሊ ዲና? ምናልባት ከይተረዳእና ንሕወሶ። ኣነ ዝፈልጣ ኣላ ሕጅስ ተማሂራ እያ ማለት ክስታይ ኣይኮነት፣ ምሁር ፈላጥ ማለት ኣይኮነን፣ ሓንጎል ኣለዎ ማለት ኣይኮነን። ሕጂ ትብልሲ እዚ ቺፕ ድሕን ገይሮምላ it's okay፣ ኣበይ ከም ዘለና ፈልጦ። ኣነ ኣበይ ከም ዘለኹ ክፈልጡ ኣይደልን እየ። ሪኢኻ ኩሉ ሰብ ሪኢኹም ኩልና በበይንና እንታይ ይበሃል ኣለና። ሕጂ ብዙሓት ሰባት ኣብኡ ክኸዱ እዮም። ድሕን ፍልጠት ሒዝና ግን ድሕን ኢንፎርሜሽን ኣለና what's going on ንፈልጥ ንመሚ ኣብ ድማ ኣምኣና ንኸይድ። ምስቶም ከጥፍኡ ድደልዩ ድዩ ዋላ ምስቶም ከልምዑ? ምክንያቱ ስፒሪቹዋል ዎር እዩ። ኦኬ፣ ናይ ማሽን ምዃን፣ እዚ ደለናዮ ግዜ ቅድሚ ሕጂ ነይሩ እዩ። ኦኬ፣ እቲ ዓድስ እሳተ ጎመራ ኣንዲድዋ ዶ ገለመልታት ዶ ገለመልታት ዝበሃል ነገር ኣሎ። ግብሮም ምስ ከፍአ ዶ ገለመለ ዝበሃል ኣሎ። እዚ ግብርና ምስ ከፍአ እዚ ከምኡ እያ። እታ መሬት ናይ ግድን ከተፅሪ ክትክእል ኣለዋ ገዝኣ ደቃ ማእታን እቶም ንዓኣ ድመስሉ ከተብል። ሕጂ ኣብ ካልእ ወሲደኩም። ኤኒወይ ስፒሪቹዋል ዎር እዩ ማለት እዩ። ስፒሪቹዋል ዎር ከዓ ኤኒወይ ኣብ ኣፍሪቃን ኢንድያን ኣይሕዞምን እዩ ይበሃል ኣሎ። ኣይሕዞምን እዩ። እንተኾይኑ ዲሕዞም ሰብ ዶ ኣይኮኑን? እንተኾይኑ ዲሕዞም። እዚ ክበሃል እንታይ ማለት እዩ? እንታይ ደኣ እሞ ድሕን ኣፍሪቃ ዶ ይብል፣ እንታይ ደኣ ቫክሲኔሽን ደኣ ኣብኡ ክፍትንዎ ደልዩ ደለዉ? ድሕን የብሎምን ኣይብሎምን፣ ኤኒወይ ኣብኡ እዮም ዝፍትንዎ። ምክንያቱ እቲ ኤኒወይ ብዝኾነ እዚኣ ክሓልፋ እየ። እዚኣ ክሓልፋ እየ፣ ግን ከምኡ ይበሃል ኣሎ። ምናልባት እቲ ብልዒ ንበልዖ ክኸውን ይኽእል፣ እቲ በርበረ፣ እቲ ቀመም ኣብቲ በርበረ ዘሎ ብዙሕ ዓይነታት ቀመም ኣሎ። በዓል ፃዕዳ ሽጉርቲ ይኹን ቀይሕ ሽጉርቲ እሱ ብጣዕሚ ፅቡቅ እዩ። በዓል ጅንጅብል፣ እዚ ኩሉ ቀመማት ፅቡቅ እዩ። ነቲ ኢሚን ሲስተም ካብ ቡስት ስለ ዝገብሮ ኣየዳኽሙኻን ማለት እዩ። ፕላስ ብዙሕ ስብሒ ስለ ዘይብሎም ኢንድያ ክኾኑ ይኽእሉ እዮም። ሕጂ እኳ እንዳገጀፉ ገለ መለ መፁ ኣለዉ። ከምኡ እውን ኣፍሪቃ፣ ምክንያቱ እቶም ቫይሩስ፣ እቶም ኮሮና ቫይሩስ ኣብ ስብሒ ኣብኡ ኣትዮም ኣብኡ ፀኒሖም ምስቶም ሴላት ተሓዋዊሶም እዮም ዋላ ብላዕሊ ክኣትዉኻ ክእሉ እዮም። ክራክ ድሕን ኮይኑ ሶ ፅቡቅ እዩ ፕሮቴክት ክትገብሮ። ዋላ ሓንቲ ግን ከተፅሮ እቲ ቦዲ እግዚኣብሔር ኣምላኽ ዝበለፀ ገይሩ ስለ ዝፈጠረና ከነፅርዮ ንኽእል ኢና። ስለዚ ኣሎ፣ ምክንያቱ ዋላ ኣብ ካልእ ሃገር ከማን ኣብ ኣፍሪቃ ዝበሃል ዋላ ኣብዚ ከማን እቶም ዝሞቱ ዘለውስ ከመይ ኮይኖም እዮም ዝሞቱ ዘለዉ? ካሊእ ግሪድ ስለ ዘየለ፣ 5G ግሪድ ስለ ዘየለ ድዮም ኣብ ኣፍሪቃ ዘይሞቱ ዘለዉ? ያ ድሕን ሰዓል እንታይ ኮይኑ እንታይ ኣለዎ? ሰዓል ከባድ ሰዓል ድሕን ሒዛትካ ክትሓዊ ትኽእል እያ። ጥራሕ ማይ ክህልወካ ኣለዎ ኣብቲ ዓድኻ። ኣብዚ 2020 ማይ ዘይብሉ ዓዲ፣ ሳሙና ዘይብሉ ዓዲ፣ ልቸ ዘይብሉ ዓዲ፣ ኮሚኒኬሽን ዘይብሉ ዓዲ፣ ዋው፣ እዚ ብጣዕሚ ክንሓስበሉ ክንክእል ኣለና። ከብድኻ ድሕን መሊኡ፣ ፍርሒ ድሕን ደየለ፣ ሕጉስ ድሕን ኮንካ፣ ዝኾነ ኢልነስ ዝኾነ ደዚዝ ክንብል ንሕና ኣብዚ ዓዲ ስለ ዘለና ኣየርክበናን እዩ ክንብል ኣይንኽእልን ኢና። ምክንያቱ ሓውና በቲ ማዕዶ ድሕን ይኹን ዘሎ ንዓና ኣፌክት ከም ዝገብረና ክንፈልጥ ኣለና። ብድኾነ ሕጂ ኣበይ በፂሐ ኣለኹ? ኦኬ፣ ፍርሒ ታሕቲ፣ ፍርሒ ታሕቲ ቫይብሬሽን ኣለዎ። ኣብዚ ግዜ እዚ ንሙሉእ ዓለም ታሕቲ ቫይብሬሽን ገይሮም ፍርሒ ይዓፅዱ ኣለዉ። ሕጂ ኣብዚ ግዜ እዚ ዋላ ከማኒ ዋላ ሓንቲ ከይገበሩ እዚ ቫይሩስ የምክን የለን፣ እዚ 5G ግሪድ ኦልሬዲ ነፍስና ለሚድዎ እዩ። የንድደልና፣ ከም የንድደልና ነቶም ጥዑያት ናህና ሴላት እንደገና ንሕድሶ ከምኡ ክንከይድ ቀኒና ኣለና። ምክንያቱ ኣሎ ብሕልፊ ከተማታት መብዛሕትኡ ኣሎ። ስለዚ ሲ እንታይ እዩ ተደልዩ ኣብዚ ንዓና ከውርዱናስ እንታይ እዮም ደልዮም? ኦኬ፣ ለውጢ ነገር ስለ ዘሎ ፈልጡ እዮም ለውጢ ክመፅእ። ሕጂ ግን እቲ ለውጢ ግን ኣክንዲ ናቹራሊ ናይ ናቹራል ለውጢ ናታቶም ለውጢ ደልዮም፣ ንዓታቶም ዝምእምኦም፣ ንዓታቶም ደውሕሰሎም። ምክንያቱ እዚ ኩሉ ወርቅታት ሰሰሪቖም ኣኪቦምዎ ደለዉ። ኦኬ፣ ንደቂ ደቂ ደቂ ደቆም ክበልዕዎ እዮም ኣኪቦምዎ ዘለዉ። ልዕሊ እቲ ኩሉ ሰብ ክኾኑ ኣይኮነ እንዲ ተደሎ። ንምንታይ ሕጂ እዚ ነገር እዚኣ ክትፈርስ እያ? ወርቂ ድሕን who cares? ወርቂ ኖ ሞር፣ ወርቂ ኖ ሞር። ገንዘብ ተዳኢሉ ሰብ ሓሪሰ ክበሊዐ ተዳኢሉ ካብ ቢዝነስ ክወፁ እዮም። ከምቲ ዝቀነየ ካብ ቅድሚ ምዕፃው ሰብ ከዓ ኣይመስለንን ዝቕፅል። እዚ ናተይ ትንታነ እዩ። ብድኾነ ኦኬ፣ ሰብ ካብ ሰብ ይፍለ እንተ ኦኬ፣ ሰብ ካብ ሰብ ሕጂ ይፈልይዎ ኣለዉ። ኦኬ፣ ኢንተርነት ሂቦምና ኣለዉ። ኦኬ፣ ሰብ ብኢንተርነት፣ ኢንተርነት ድሕን ቆሪፆም ኸ እንታይ ክበሃል ሽዑ? 5G ተደሊኹም፣ 5G እዚ ደቃፅል ተደሊኹም ኦኬ ኢሎም ሕጊ ሕጂ የእትዉ ኣለዉ። ነዚ ኢምፕሊመንት ክገብርዎ ክፀድቀሎም ኣብ ሕጊ የእትዮሞ ኣለዉ። ኦኬ፣ ብዙሓት እንታይ ይበሃሎ ኣዛዊሮም ክሓስቡ ኮንቸስ ድቁሳት ኦኬ ክብሉ እዮም። ኣይፈልጥዎን እዮም እቲ ኮንሲኮንሲ። ብድኾነ ኣነ ግን ድሕን ዓደይ ናፅነት እንተትህሉ ኣነ ኣብ ዓደይ ከይደ ሓሪሰ ክበልዕ፣ ዓደይ ከማዕብል ኣብዚ ግዜ እዚ ደስ ምስ በለኒ። ምኽንያቱ ብዙሕ ነገራት ክቀያየር እዩ። ብዙሕ ነገራት ክቀያየር እዩ። ስጋዕ እቲ ዝቀያየር ከዓኒ ብዙሕ ነገር ክቀያየር እዩ። ብዝኾነ ዌልካም ግን ዌልካም፣ ዝኾነ ምቅያር ይምፃእ ዌልካም። ኦኬ፣ ሕጂ እንታይ ኢለ? ካብ ሰብ፣ ኦየ፣ ካብ ሰብ ክፈላለ ብኢንተርነት ተታሒዙ ሰብ 5G ሕራይ ክብል እዩ። ከምዛ ዝበልክዋ እያ። ምግቢ ምቁፅፃር ንምንታይ፣ ንምንታይ ሕጂ ሰብ ህድድድድድድ ፈሊጦም ኣሎ። ሕጂ ማዕረ ክንደይ ሰብ ኣበይ ከም ዘሎ እቲ ማጆሪቲ ሰብ ፈሊጦም ኣሎ። ፈልጢኦም እንታይ እንታይ ከም ዝብል ፕላን ኣለዎም። ኦኬ፣ ግን እቲ ሰብ ከመይ ይባላዕ? ኢማጅን ድሕን ምግቢ ደየለ ሰብ ነንሕድሕዱ ከም ዝባላዕ ብጣዕሚ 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 ሓደገኛ። ምክንያቱ ሰብ ኣብ የለን ኮንቸስ ኣይኮነን እምበር እቲ ዝዓደግዎ ንክልተ ቀነ ስለተባህለ ብዙሕ ምግቢ ተዓዲጉ፣ ብዙሕ ምግቢ ኤክስፓየር ኮይኑ። ምክንያቱ እቲ ዝፈልጥዎ ከማነይ ፍልይ ይብል እዩ። እንታይ ዓይነት ምግቢ ዕድጉ፣ እንታይ ዓይነት ሬዲ እዮም ዝዕድጉ። እቲ ሬዲ ዓዲጎም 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 ኤክስፓየር ኮይኑ። ሕጂ ድሕሪ ሰለስተ ቀነና ዶ ተዓፂና ኣለና? 3 ዊክስ፣ ሰለስተ ቀነ። ሕጂ ኦልሬዲ እቲ ምግቢ ሲ ተቢሉ ኣሎ። ገሊኦም ስቲል ኣብ ደገ ሰብ የለን ኢሎም ዝኣምኑ ኣለዉ። ከምዛ ክብለኩም ፀናሕኩ። ብዝኾነ እዚ ብምግቢ ምቁፅፃር፣ ኣብ ኤርትራ ሰብ ብምግብን ብማይን ብልቸን እዩ ዝዛረብ። ብታሕቲ ታሕቲ፣ ኦኬ። ምክንያቱ እቲ ሓንጎል ተዓሲቡ። ኣብዚ ከዓ ሕጂ ከምኡ እዮም ዝገብሮ ዘሎ። ሕጂ ሰብ ብኮሮና ብይ ካልኣይ ሓስብን እዩ። ኦኬ፣ ኣብዚ ግን ፀጋ ኣለዎ፣ ኣብዚ ፅቡቅ ነገር ኣለዎ። ኦኬ፣ ምክንያቱ ንመጀመርታ ግዜ ሰብ ምስ ሰብ ኮሚኒኬት፣ ኤክስኪውዝ ሚ፣ ሰብ ምስ ሰብ ኮሚኒኬት ይገብር ኣሎ ኣክንዲ ምስ ማሽን። ኦልዶ ማሽን ኣሎ፣ ግን ኣትሊስት ሰብ ኣብ ገዝኦም ውዕሉ ኣለዉ፣ ዋላ ይበኣሱ ዋላ ገለ፣ ኣትሊስት ኣብ ነፍሶም ቀሪቦም ኣለዉ። ፈጣሪ ከም ዝኾነት፣ መሬት ከም ዝኾነት፣ እቲ ዝያዳ እንታይ ይበሃል ዘለዋ፣ ዝያዳ ሓይሊ ዘለዋ። ኦኬ፣ ደይተዘርግሐ ኣይኮነን፣ እቲ ነገር ተዘርጊሑ ኣሎ፣ ግን እቲ ነብስና ከዓኒ የፅርዮ ኣሎ፣ ክነብር ይኽእል እዩ። ምክንያቱ ፈጣሪ ንዓና ዝፈጠረትና ንክንነብር፣ ንክንነብር ከዓ 100 ካብ 100 ንሕና ተሓጊዝናያ ክትሕግዘና። ኦልሬዲ ትሕግዝ ኣላ፣ በቲ ህባብላ፣ በቲ ማዕብል፣ በቲ ሓዊ፣ በቲ ንፋስ፣ ግምጥልጥልጥልጥልጥል። ንሕና ኢና ደይተረድኣና እምበር እቲኦም እንስሳታት ንየማን ክኸዱ ዝግብኦም ዝነበሩ ንፀጋም ኣፀሊሎሞም ነይሮም። ዓሳታት ካብ ባሕሪ ነነጢሮም ኣብ ነቕፂ ይመፁ ነይሮም። ዋላ ህዝቢ ከማነ ኣፍሪቃ እንዳረኣየ ባሕሪ ኣቱ ነይሩ። እንታይ እዚ ገለ ነገር ኣሎ፣ እሱ ኢልካ ድኸውን ነገር የለን። ኦኬ፣ ብውሽጥን ብደገን፣ ብውሽጥን ብደገን ከምኡ ስርሖም ኣለዎ። ንክንደይ ዓመታት ንጀነሬሽን ኣቦሓጎታቶም ኣቦሓጎታቶም ዝወረስዎ። ኦኬ፣ ኦኬ፣ እዚ ናይ ምግቢ ማለት እዩ። ፎሲ ክርከብ ሓሙሽተ እየ፣ ፎሲ ክርከብ ተደኣ ኮይኑ ኢሎም። ኦኬ፣ 5G፣ ኦኬ፣ ክወርድ ኣለዎ ይብል ሬድዮ ኢንጂነሪንግ። ሓደ ሬድዮ ኢንጂነሪንግ እዚ ዘሎ ኩነታት ሕጂ ዶክተር ኣይፈልጦ፣ ፍሎሶፋ ኣይፈልጦ፣ ኮንቸስ ብሩህ ሓንጎልን ሬድዮ ኢንጂነሪንግ። ሬድዮ ኢንጂነሪንግ ዌቭ ከመይ ከም ዝሰርሕ፣ በዓል ማይክሮዌቭ፣ እቲ ዌቭ፣ እቲ ስፒድ ከመይ ከም ዝሰርሕ ስለ ዝፈልጥዎ ንሳቶም ይፈልጡ እዮም ፅቡቅ ገይሮም ኢሉ። እቲ ፎሲ ክርከብ ተደኣ ኮይኑ እቲ ግሪድ ክወርድ ኣለዎ። መዓት ገንዘብ ኢንቨስት ገይሮም፣ መዓት ናይ ኣፍሪቃ መራሕቲ ሰሰሪቖም ናይ ድኻታት ወርቂ ድሃብዎም ተገይሩ ዝተተኸለ መቕተሊ ሰብ ኣብ ሙሉእ ዓለም መዓት ገንዘብ እዮም ኢንቨስት ገይሮም። ኣየብልዎን እዮም። ትሕቲ መሬት እዮም ኣትዮም ዘለዉ ንሳቶም። ባላሶታት ኣለዎም ትሕቲ መሬት። ኦኬ፣ መን ጠፍእ ካብ ሙሉእ ዓለም? ኣሜሪካ ካብ ሙሉእ ዓለም ዝተኣኻኸበ ህዝቢ ይብሎ ኣሎ። ጥፋ ይጥፋ ንዖም ኣይግድሾም። ትሕቲ መሬት ምግቦምን ሲድስ ድርዝራእ። እዚ ቅድሚ 10 ዓመት ኣነ ተዛሪበሉ ኣለኹ። ኣይ ኣም ሹር። ኦኬ፣ ድዝራእ ዘርኦም ኮፍ ኣቢሎም ይፅበዩ ነይሮም ነዛ መዓልቲ እዚኣ ክትመፅእ፣ ነዛ ግዜ እዚኣ ክትመፅእ። ግን ብኣልማማ ረኺቡና ኣሎ። ብድኾነ ከማን ሰብ ዝብል ዝነበረስ ኣብኡ ከሎ ሰብ ስድረቕ ክብል ገለ መልታት እቲ እዚ ግሪድ እዩ። ኦኬ፣ ግን ቀልጢፎም ፈሺላቶም ኣላ። ብዝኾነ ፎሲ ክርከብ ተደኣ ኮይኑ እዚ ሬድዮ ኢንጂነሪንግ እስቲ ባሎ ደሎ ደቃፅል እሱ ክወርድ ኣለዎ። እሱ ስለ ድኸውን ነቶም ቫይሩስ ዝቀያይሮም ደሎ። ድሕን ተቀያይሮም ኣነ ድሕን ኣብ ሓደ ቦታ ን20 ዓመት ገዲፍኩምኒ ከድኩም ተመሊስኩም ከምታ ዘለኹ ክፅንሐኩም ኣይክእልን። ተቐይረ ኣለኹ። ብዙሕ ቋንቋታት፣ ብዙሕ ትሪካት ተማሂራ እጸኒሐ። ብዝኾነ 2020 ናይ ደገን ናይ ውሽጥን ንፈልጠሉ እዩ። ሕጂ እዚ ግዜ እዚ ኩሉ ሰብ ይጽሊ ኣሎ፣ ኩሉ ሰብ ሜዲቴሽን ይገብር ኣሎ፣ ኩሉ ሰብ እቲ ናቱ ታላንት ከምዚ ኣነ ሕጂ ሸር ዝገብሮ ዘለኹ ናቱ ታላንት ሙዚቃ ድኸውን ደርፊ ድኸውን። ኤርትራውያን ግን ከምኡ ትገብሩ የለኹምን። ኦኬ፣ ኣበይ ኣለዉ እቶም ደረፍቲ? እንታይ ኮይኖም ላይፍ ደሪፎም ኣብ ኢንተርነት ደየስምዑ? ምሽ ከምኡ ይገብር ኣሎ? እንታይ ይገብሩ እዮም ስብ ኣለዉ? ከማን ያ ከምኡ ክንገብር ኣለና። ብድኾነ ግን ጸርፍታት ካብ ብዙሕ ስለ ዘሎ ምናልባት ፈሪሖም ምኾኑ። ብድኾነ እዚ 2020፣ ኦኬ፣ ናይ ነብስኻ ትሰርሓሉ እዩ። ምስ ፈጣሪኻ ትህብ ትወሃብ፣ ናይ ውሽጥን ናይ ደገን እንታይ እዩ ወስ ኮይና፣ እንታይ እዩ ድኸውን ደሎ ብደገ፣ እንታይ እዩ ድኸውን ደሎ ብውሽጢ ተስተብህለሉ። ኣንኩሩ ኣንኩሩ እንዲ ዝበሃል ብኣና ናይ ኣንኩሩ ሰዓት እዩ። ምክንያቱ ዘመን ክቕየር ስለ ዝኾነ ናይ ዘመን ምቕያር እዩ። ኦኬ፣ ሕጂ ግሪካውያን እንታይ ይብሉ? The lifting of the veil, evil ወይ ከዓ life። ሕጂ እዚ ንምሉእ ህዝቢ ንምሉእ ዓለም ድሓባእካሉ፣ እዛ ርእየኩም እየ ምሽ፣ እዚ ናይ ማስክ ንምሉእ ህዝቢ ድሓባእካሉ ነገር ዝቕንጠጠሉ ምሽ ኢለኩም። እታ መርዓት ሕጂ ንምሉእ፣ ኦኬ፣ the Book of Revelation እዩ ዝብሎ። Apocalypse of Greek philosopher እንዲ። ኦኬ፣ lifting of the veil or revelation is disclose of something hidden from the majority of mankind in an ኦኬ፣ እዚ ዝብለና ዘሎ እዚ ሪቮሉሽን እንድዩ፣ ናይ ግሪክ እዩ። ጉግል ክትገብርዎ ትኽእሉ ኢኹም። ኦኬ፣ እንታይ እዚ ሓደ ነገር ተሓቢኡ ዝነበረ፣ እዚ ነገር እዚ ክርከብ ከሎ ግን መዓት ሕማማት ሓዊ፣ እዚ ክጠቕሶ ዝፀናሕኩ እዩ። መዓት ባርዓት፣ ሕማማት፣ ዲስትራክሽን ዝፍጠረሉ ሰዓት እዩ። ድሕሪኡ ግን ዝግብል ሓድሽ ህይወት ሰብ ይፈጥር ማለት እዩ። ኦኬ፣ እዚ ኣብ ክስታይ ድበልዎ ማለት እዩ። ምክንያቱ ረፈረንስ፣ ፅቡቅ ረፈረንስ ሎሚ ምፅኤልኩም ኣለኹም። ኦኬ፣ ሂንዲ ከዓኒ Shiva the destroyer. I like Shiva. ኦኬ፣ ሂንዲ ግዜ ከዓኒ ናይ ሺቫ እዩ፣ Shiva the destroyer እዮም ዝብልዋ። ናይ ምሕደራ ለውጢ፣ ናይ ምሕደራ ለውጢ Shiva the destroyer ከዓ ከርእየኩም እየ። እዚ ኣብ ከለኹም ከርእየኩም እየ። እዚ እቲ ናይ ሪቮሉሽን እንድዩ። I'm tired even to read it. እዚኣ ከዓኒ ትፈልጥዋ ኢኹም፣ እዚኣ Shiva the destroyer. ኦኬ፣ Shiva the destroyer ከዓኒ እዚ ተፍርሕ ገለ እያ፣ ግን ትርጉም ኣለዎ። እቲ ሳይንስ ርእሱ ዝኸኣለ፣ ከምኡ ገይሮም እዮም ዘፅንሑሎም። እዚ ዘመን እዚ ከም ድመፅእ ፍሉጥ እዩ። ግን እቶም ኣብቲ ፓወር ዘለዉ፣ that's why ፓወር ክህልወና ደሎ ኣብ ዓድና። ንሕና ገበርትን ሓደግትን ክንከውን ዘለና ፓወር ድሕና ኣለካ፣ እቲ ናትካ ሪዘርቭ ትገብሮ፣ ኩሉ ነገርካ ሪዘርቭ ትገብሮ። ብድኾነ ሕጂ እዚ እቲ ረፈረንሳት ማለት እንጂ ሓድሽ ነገር ኣይኮነን። ዝፅበይዎ ነይሮም እዮም። ፅሑፍ እዩ፣ ፍሉጥ እዩ። ግን ከመይ ገይሮም እዮም ዝፅበይዎ ነይሮም? ሶ ከምዚ ማለት እዩ። እዚ ቫይሩስ፣ ኮሮና ቫይሩስ ዝብሎ፣ ኮሮና ቫይሩስ ኩሉ ብዴቶል ኣብ ኩሉ ኣብ ነይሩ፣ ሓድሽ ኣይኮነን። ንሕና ከማን ዳርጋ ከምኦም ኢና። ብድኾነ ሓደ ከዓኒ እዚ ሽሙ ከማን ክብሎ ኣይክእልን እየ። ኣብ ሓደ ዩኒቨርሲቲ ናይ ቻይና ከዓኒ ዙንጁን ዙንጁን፣ እዚ ዙንጁን፣ excuse me፣ ዝንጅን ዝበሃል I think እቲ ዩኒቨርሲቲ እዩ። ግን እቲ ሰብኣይ ሽሙ ጆን ሽም ሚዥን whatever ዝተባሃለ ቻይናዊ ተመራማሪ ብለሚን ክትሓዊ ትኽእል ኢኻ ስለ ዝበለ ክኣስርዎ ደልዮም ኣለዉ። ኦኬ፣ ሄይ፣ መን ኢኻ ንስኻ ትነግረልና? Excuse me፣ መን ኢኻ ንስኻ ትነግረልና? ነዚ ሙሉእ ዓለም ኣፍሪሕና ኣለና፣ ንሙሉእ ዓለም ኣፍሪሕና ኣለና። ብለሚን፣ ብለሚን ከመይ ጌርካ ብለሚን ትብል? ክትእሰር ኢኻ። I don't know ንዓና ከማ እንታይ ይብሉና። ኦኬ፣ ዓበይቲ ሓለፍቲ ተታሒዝና ይብሉ። እዛ ዝበልኳ ተታሒዝና ይብሉ፣ ግን ኣይሞቱን። ዓብ ዝተተሓዘ ዝሞተ? ኦኬ፣ ኣብ ዓዲ ጥልያን ተባሂሎም ብዙሓት ኣቅሽሽቲ መይቶም። ድሕን ከምዚ ድብልዎ፣ excuse me፣ የብለይን ሰዓል፣ ደኺመ ሕጂ መሲሎ። ድሕን ናይ ብሓቂ ርስሓት ኢድካ ክትሕፀብ ኣለካ፣ ኣፍካ ክትሽፈን ኣለካ። ተራራራራ ከም ጢልያን ዝፀሪ ኣሎ። እሞ ከዓሲ ጢልያን ብጢልያኑ ከዓሲ እቶም ቶፕ፣ እቶም ነዛ መሬሲ ነዛ ዓለም ስድልየቶም ዝገብሩ ኣቕሽሽቲ፣ ብዙሓት ኣቕሽሽቲ መይቶም ኣሎ። ክብረስሑ ኣይክእሉን እዮም። እቲ ምግቦም ፈርስት ክላስ እዩ። ግን ከምዛ ናይዛ ኢራን ዶ ትመስል? ናይዛ ኢራን ኣብታ ናቶም ጅሽ ንሳቶም እንታይ ኮን ኢሎም እዮም? እንታይ ኮን ኢሎም እዮም? እንታይ ኮን ኢሎም እዮም ጠፊኦም ደለዉ? እዚ ሕጂ ከም ዝቅተል ሰብ ሕጂ ብዙሕ ኤክስፔሪንስ ኣለና፣ ፅቡቅ ጌርና ንፈልጥ ኢና። ሕጂ ነቂሕና ኣለና መስለኒ። እቶም ሓሚምና ኢሎም ኣብ ገዛ ዘለዉ ናይ ግድን ከምኡ ክብሉ ኣለዉ እምበር ክንደይ ግዜ ሓሚምና፣ ክንደይ ልብና ከም ገለ ገብረና፣ ጎረሮና ይሕርሕረና፣ ንዕበስ ገለ መለታት ቀኒናዮ እኳ ኢና። እዚ 2019 ዋላ ቅድሚኡ እንታይ እዩ ድኸውን ደለኹ ገለ መለታት ሕዝ ግድፍ ሕዝ ግድፍ ዘብለና ነይሩ፣ ግን ሓሊፍናዮ። ኣነ ብል ሕጂ ንኣብነት ብብዙሕ ዓይነት ነገራት ክትረስን ትኽእል ኢኻ። ረሲንካ ረሲንካ ኢሎም ሲ እንታይ ገብሩካ ይትፈልጥ። ናበይ መፍትሕቲ ክንጥንቀቀልና፣ ቫክሲኔሽን ከይንወስድ በጃኻትኩም። ምክንያቱስ ሜርኩሪ ድሕን ተወጊካ ፅቡቅ ኣይኮን። ደቂ ነጋውስ ቻይና ብ10 መዓልቲ ኣፅርዮሞ። ሰብ ብ10 መዓልቲ ክፀሪ ክእል እዩ። ኣብ ርእሲኡ ከዓ ቻይና ምፅኦምልና ንሓደ ነርሲ ቻይናዊ ከማን ኣይኮነን፣ ፊሊፒን ዓይነት እዩስ ቅጥቅጥ ኣቢሎም። ከመይ ዝኣመሰለ ሰብ እኳ እዩ። ግርም ኢሉና ኣነ ሰብ ከመይ እዩ ደሎ። እንታይ ደኣ ኮይኖም ደኣ ነዞም ዓረብ ዳ ደይቀጥቅጦም? ምሽ ናይ ገመል ነይራ ዋላ ስለ ዘይተወረየትሎም። ንምንታይ ከ ንቻይና ደኣ ከምኡ ኢሎሞ? ንምንታይ ንቻይና ከምኡ ኢሎም ኣውርዮምሎም? ፈልጦ እንድዮም፣ ክልተ ፓወርፉል እንድዮም። ክልቲኦም ራሻ ተኾነ ርሒቓ እያ ደላ። ክልቲኦም እንድዮም ንሳቶም ድልየቶም ዝገብርዋ ደሎ ነዛ ዓለም። What's going on ኣብዚ? ሕጂ ድሕን ኣብቲ ደይ ተሰማምዑ ናይ ቆልዕነት ኣሎ ብዙሕ ኣብዞም ነዚኦም ሓለፍቲ ኩሎም ዋላ ባና ዋላ ኣብቲኦም። ሕጂስ ድሕን ስለ ደይ ተሰማምዑ ድዮም ኣውፅኦምሎም እዚ ምስጢር? እምበር ብዙሕ ሰብ ይቐትሉሎም። ብድኾነ ብ10 መዓልቲ ግን ሆስፒታል ሰሪሖም ኣፅሪ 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 ኣቢሎሞ። ሕጂ እንታይ እዮም ድህቡ ዘለዉ? እዚ ድዮም ድህቡ ዘለዉ? እዚ ይከላኸል፣ እዚ ዳ እዚ ይከላኸል። ከመይ ገይሩ ይከላኸል? ይኣቱ እንድዮም ድሕን ኣቱ ኮይኖም ከተተንፍስ ኢኻ። እቲ ቨንቲሌተር ዘለዎ እዚ ግን ሰብ ድገብቶ እኔ ብዙሕ ነገር ኣሎ ዘይወሓጠልካ። ብዝኾነ እንታይ እዮም ከ ቻይና ክህቡና? እንታይ እዮም ቻይና ክህቡና? እንታይ እዮም ክህቡና ቻይና? ኣይ ናይ ኤኒወይ እምበር ኣፅርዮሞ። ሰብስ ክትሓዊ ከም ትኽእል ፍሉጥ እዩ፣ ከም ትፀሪ ከም ትኽትሉ ኣበይ ሎ ደኣ እቲ ምፍራሕ? ንምንታይ ሰብ ተዓፂሉ ደይ ወፅ? ኢሚን ሲስተም ደይ ንገብር ድሕን ሒዙና ሓዊና ኢሚን ሲስተም ድርዒ ህልወና። ኦኬ፣ ንምንታይ ሓደ ሓደ ሆስፒታላት ብዙሕ ሰብ ኣሎ ድሞተ ገለመታት ዝበሃል ከይዶም ቸክ ገይሮሞ ከዓኒ ፅምፅም ዝብል እዩ ደሎ። ብዙሕ ነገር ኣሎ። ስለዚ ክንሰናበድ ከም ደይብልና ነንሕድሕድና ክንፈቐረና ኣነ ኢለኩም እየ። ዝኾነ ወዲ ኣማኒት ክገብር ኣለዎ፣ ዝኾነት ጓል ኣማኒት ክትገብር። ዋላ ድሕን ሓሚምኩም who cares? ናይ ልብና ክንዛረብ ክንስሕቕ ኣለና። Who cares? ድሕን ሜትና who cares? ድሕና ኣለና ከዓ ብጣዕሚ ፅቡቅ። ምፍራሕ የለን። ምክንያቱ ፈጣሪ እታ ትኸውን ኦልሬዲ ኣነ ኣብ ናይ ኮንትራት ተዛሪበ ኣለኹ። ኣብቲ ናይ ኮንትራት በጃኻትኩም ከይዱ ድሕን ክንመውት ኮይንና ኣብቲ ግዜና ኢና ንመውት። ኦኬ፣ ስለዚ ንፈርሓሉ ምክንያት የለን። ሰዋ ድሕን ሜትና መን ኣሎ ዝነብር? ንመውት። ኦኬ፣ ክንፈርሕ ክንሕና ፍርሒ እዩ ዝቐትል። ፍርሒ ይቐትል። ፍርሒ እንተ ደይቀተለ ይሕምመና። ፍርሒ ብጣዕሚ ሕማቕ እዩ። ምክንያቱ ነብስና ኣሲድ ንኣሲድ ይኾን፣ ኣብ ኣሲድ ብዙሓት ዓይነት ደዚዛት መናፈስት ይኾኑ። ንሕና ይንደሊና። ስለዚ እዚ ኣነ ዝመስለኒ ንሓደ ነገር መቀየሪ እዩ። ደቂ ነጋውስ ንዓኹም ዶ ጠፊእኩም ክንደይ ነገራት ዝጠሓሓስኩም ንዓና ዋላ ሓንቲ እዚ ክትንክፈና የብሉን እየ ዝብል። ካብ ስፒሪቹዋል፣ ካብ ፃድቃናት፣ ካብ ነጋውስ ዝመፃኹም ሰባት I think እዚኣ ግዜ እዚኣ ዝብል ንዓኻትኩም ፓሳጆ እዩ ሂብና። ፓሳጆ ማለት ኪድ ኣብቲ ብፃሕ ጉየ እሞ ዳሕራይ ኣነ ከርክበካ ኢኹም ብሓንሳብ መን ቀደመ ዓይነት እዩ። ንሕና ከምኡ ንገብር ነርና። ብጣዕሚ ንፍዕቲ ጎያይት እየ ነይረ። ኩሎም እየ ፓሳጆ ድህቦም ነይረ። ዳሕራይ ከዓ ኣልሒገዮም ኸይድ ነይረ። ስለዚ መሬት ንዓና ሂባትና ኣላ እቲ ፓሳጆ። ሕጂ ንሕና እንታይ ክንገብር ንኽእል? ኮፍ ኢልና ክንሓስብ ኣለና። ፕላን ክንገብር ኣለና። ከመይ ጌርና ኣበይ ከመይ ኢና ንነብር ኢልና ክንሓስብ፣ ክንረዳዳእ፣ ክንፋቐር ክንክእል ኣለና። ምክንያቱ ብደይ ሰብ ዓለም ኮንቲ እያ። ብደይ ትፈትዎ ሰብ ዓለም ኮንቲ እያ። ብደይ ትፈልጦ ሰብ፣ ብደይ ናትካ ዓይነት ሰብ ዋላ እንዳተባኣስካ ናትካ ድመስልዎ የለን ክብለኩም ኢለ እየ። ናይ ኮሮና እንድዩ ገሊፀ እየ። እንደገና ክደግሞ፣ ድገሞ፣ ድገሞ፣ ድገሞ እዩ ዝበሃል፣ ግን ገሊፀ እየ። ሓንጎል ኣለኩም ኢለ ዝኣምን ሰብ እየ። ኦኬ፣ እታ ተድልየኩም ውሰዱ። ግን ለሚንን፣ ኦኬ፣ መዓርን ጅንጅብልን፣ ኦኬ፣ ኣይትሕመቑ ክትወስዱ። ዕርዲ ብመዓር ጌርኩም ብፅብፅ ሓንቲ ማንካ። እዚ ኢሚዩን ሲስተም ቡስት ክገብረልና። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋው። ስጋዕ ዳሕራይ። ቻው። ኣዜብ።